ሰዓት 9 ኮይኑ ንሎሚ ዓርቢ 12 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ጴጥሮስ መንግሴ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ንፍልም። ኣብ ዞባ ማእከል ዝተሰላሰለ መደባት ምዕቃብ ማይን ሓመድን ውጽኢታዊ ምንባሩ ተገሊጹ። ኣብ ሰሜናዊ ቀይሕ ባሕሪ ካብ እንስሳታት ናብ ሰብ ዝመሓላለፉ ሕማማት ንምግታእ ሓያል ዕማም ይሰላሰል ኣሎ። ሃገራዊ ባንክ ደም ብመንእሰያት ንዝግበር ዘሎ ወለንታዊ ልግሲ ደም ሞጊሱ። መንግስቲ ቻይና ንማዕከን ዜና ቢቢሲ ኣብ ሃገሩ ከይነጥፍ ከም ዝኸልከለ ኣፍሊጡ። ቁጠባ ብሪጣንያ ብሰንኪ ክስተት ኮሮና ቫይረስ ብኣስታት 10 ሚእታዊት ኣንቆልቂሉ። ሰራዊት ቱርኪ ኣብ ልዕሊ ዒላማታት ዕጡቓት ሰልፊ ሰራሕተኛታት ኩርዲስታን ስርሒት ኣካይዱ። ኣብ 2020 ኣብ ዞባ ማእከል ማይን ሓመድን ንምዕቃብ ዝተሰላሰለ ንጥፈታት ውጽኢታዊ ምንባሩ ኣብ ክፍሊ ሕርሻን መሬት ወኪል ጨንፈር ልምዓት መስኖ ምዕቃብ ማይን ሓመድን ኢንጂነር ኣቤል ወልደጋብር ገሊጹ። ዕላማ እቲ መደብ ማይን ሓመድን ምዕቃብን ዲጋታት ካብ ድበት ምክልኻልን ከም ዘጠቓልል ዝሓበረ ኢንጂነር ኣቤል፣ ሩባታት ንምግዳብ እውን ተበግሶታት ክውሰድ ተላብዩ። ብዝወጸ መደብ መሰረት ልዕሊ 2330 ሄክታር ሕርሻዊ ዛላታት ከም ተሰርሐ፣ ከምኡውን ልዕሊ 5770 ሕርሻዊ ዛላታት ከም ተጸገነ፣ እዚ ድማ ካብ 50 ክሳብ 70 ሚእታዊት ልዕሊ እቲ ዝተወጠነ ምንባሩ ዝሓበረ ኢንጂነር ኣቤል፣ ኣስታት 3450 ሜትር ኪዩብ ከትርታት እውን ከም ተሰርሐ ኣብሪሁ። ብዘይካዚ ኣብ ሕምብርቲ ኣብ 32 ሄክታር ዝሰላሰል ዘሎ ፕሮጀክት ጸቕጣዊ መስኖ ኣብ ደረጃ ምዝዛም ከም ዝርከብ፣ ልዕሊ 10 ሄክታር ናብ ዲጋ ዝኣቱ ዝነበረ ቀራራት ብወፈራታት ከም ተፈወሰ፣ ኣብ ዓድታት ዓዲ ቀሺ፣ ጸሎት፣ ዓዲ ገብሩን ጉሪታትን ድማ ብ12 ሚልዮን ናቕፋ ኣርባዕተ ንኣሽቱ ዲጋታት ከም ተሰርሐ እውን ኣፍሊጡ። ኢንጂነር ኣቤል ኣብ መወዳእታ ምዝዛም ዲጋ ጉልዒ ኣብ ጠማምዖን ዓዲ ሓውሻን ዲጋታት ምስራሕ፣ ከምኡውን ብጂኦግራፍያዊ ስርዓተ ሓበሬታ ዝተሰነየ ምእካብን ምስናድን ሓበሬታታት ሕርሻ ካብ ቀንዲ መደባት ስራሕ 2021 ከም ዝኾነ ሓቢሩ። ኣብ ሰሜናዊ ቀይሕ ባሕሪ ካብ እንስሳታት ናብ ሰብ ዝመሓላለፉ ሕማማት ንምግታእ ብቐንዱ ኣብ ምክያድ ጎስጓሳት፣ መጽናዕትን መደባት ክታበትን ዘተኮረ ሓያል ዕማም ይሰላሰል ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ብዘይፈለሐ ጸባ ካብ እንስሳታት ናብ ሰብ ዝመሓላለፉ ሕማማት ብሓፈሻ፣ ሕማም ምቑላዕ ድማ ብፍላይ ንምግታእ፣ ምስ ጨንፈር ሚኒስትሪ ጥዕና ብምትሕብባር ሓያል ዕማም ይሰላሰል ከም ዘሎ ክፍሊ መሬትን ሕርሻን ገሊጹ። እቲ ስራሕ ጎስጓስ ብምክያድ ኣፍልጦን ንቕሓትን ኣፍረይትን ተጠቀምቲ ጸባን ምዕባይ፣ ከምኡውን ግዱድ ክታበት ጥሪት ምክያድ የጠቓልል። ኣብቲ ክፍሊ ሓላፊ ኣሃዱ ሓለዋ ጥዕና እንስሳ መንእሰይ ማሕሙድ ሑሴን ኣብ ዝሃቦ ሓበሬታ፣ ሕማም ምቑላዕ ኣብ ንኡስ ዞባ ጊንዳዕ ስለ ዝተራእየ፣ መበገሲኡን ስፍሓት ዝርግሕኡን ንምፍላጥ ብዝተኻየደ መጽናዕቲ፣ ኣብቶም ብባህላዊ ኣገባብ ጥሪት ኣርቢሖም ጸባ ዝሸጡ ከም እተረኽበ ብምጥቃስ፣ ህዝቢ ዘይፈለሐ ጸባ ካብ ምስታይን ዘይበሰለ ስጋ ካብ ምምጋብን ክቑጠብ መኺሩ። ሕማም ምቑላዕ ንብሎ ዝተፈላለየ ክፍሊ ኣካላት የጥቅዕ፣ ግን ብደጋዊ ምልክታት ከኣ ብዙሕ ዘይልለ ሕማም እዩ። እዚ ሕጂ እቲ ቀንዲ ምልክታቱ እንድሕር ርኢና ግን ምንጻር ምሉእ ኣብ ጤለ በጊዕ ኣብ 4 ወርሒ፣ ኣብ ከብቲ ድማ ኣብ 7 ወርሒ ይረአ ማለት እዩ። ሽለት ከኣ ኣብ ግዜኡ ኣይወጽእን። ሕጂ እዚ እቲ ቀንዲ ዝጥቅዑ እንስሳታት እንድሕር ርኢና ከኣ እቶም ቀንዲ ምንጪ መግቢ ዝኾኑ እንስሳታት እዮም ዝጥቅዑ ማለት እዩ። ምንጪ መግብን ቁጠባዊ እቶትን ዝኾኑ ጤለ በጊዕ፣ ከብቲ፣ ኣግማል፣ ሓሰማ፣ ኣድገ በቕሊ የጥቅዕ ማለት እዩ። ናይ ስርዓተ መፍረ፣ ናይ ምፍራይ ጸገማት ብምስዓብ ድማ እቶታውነት ናይ ጥሪት እውን ከዳኽም ይኽእል እዩ ማለት እዩ። ብዓብዩ እውን እዚ ሕማም እዚ ካብ እንስሳ ናብ ሰብ ክመሓላለፍ ስለ ዝኾነ ኣፍልጦ ሕብረተሰብ ምዕባይ ኣገዳሲ እዩ። ናብ ሰብ ዝመሓላለፈሉ ድማ ዘይፈለሐ ጸባ፣ ብግቡእ ዘይበሰለ ስጋ፣ ከምኡ እውን እታ ዝተለኽፈት እንስሳ ኣብ እዋን ምንጻል ምልኦ ዝወጽእ ፈሳስን ዕሸልን ሽለትን ብምትንካፍ፣ ናብ እንስሳ እውን እቲ ድሒረ ዝገለጽክዎ እዚ ፈሳሲ ሽለት፣ እቲ ዕሸል ማይን ሳዕርን ምስ ዝብክል ናብ ጥሪት እውን ከመሓላልፍ ይኽእል ማለት እዩ። እቲ ሕማም ምስ ሰበኽ ሳግማዊ መነባብሮ ሓደገኝነቱ ልዑል ስለ ዝኾነ ዓቢ ቆላሕታ ተዋሂብዎ ይስርሓሉ ከም ዘሎ ብምሕባር ድማ፣ ብምትንኻፍ ዝመሓላለፍ ስለ ዝኾነ፣ ዘቑለዐት ጥሪት ሽለታ ብግቡእ ክቕበር ከም ዘለዎ ኣረዲኡ። እቲ ቀንዲ እቲ ሓረስታይ ክፈልጦ ዘለዎ እንታይ እዩ እንድሕር ኢልና ኣብዚ፣ እዚ ሕማም እዚ ሕማም ምቑላዕ ንብሎ ኣቐዲምካ ብዝግበር ምክልኻል ወይ ብክታበት እንተዘይኮይኑ ከምቶም ካልኦት ሕማማት ናይ እንስሳ ክንፍውሶ ምስ ንፍትን ክፍወስ ከም ዘይክእል፣ ዝተፈተኑ መድሃኒታት እውን ውፅኢት ኣይሃቡን። ሕጂ እቲ ሓረስታይ ኩሉ ግዜ ኣብ ክታበት ኣተኪሩ ኣብቲ እርኑብ መጓሰ እውን ጥንቃቐ ክገብር ክኽእል ኣለዎ ማለት እዩ። ሚኒስትሪ ሕርሻ ምስ ናይ ስራሕ መሻርኽቱ ብምትሕብባር ጥዕና እንስሳታት ንምውሓስ ኣብ 2020 ኣብ ንኡስ ዞባታት ገልዓሎ፣ ፎሮ፣ ባጽዕ፣ ጊንዳዕ፣ ሽዕብ፣ ኣፍዓበትን ቅሮራን ነቑጣታት ብምኽፋት ንልዕሊ 673,000 ጥሪት ነጻ ኣገልግሎት ክታበት ከም ዝሃበ፣ ይኹን እምበር እዚ 57 ሚእታዊት ናይተን ክኽተባ ዝግበአን ከም ዝኾነ ዝገለጸ መንእሰይ ማሕሙድ፣ ነተን ዝተረፋ ንምኽታብ ኣብዚ ወርሒ እዚ ኣብ ንኡስ ዞባታት ጊንዳዕ፣ ፎሮ፣ ባጽዕን ሽዕብን እቲ ወፍሪ ተጀሚሩ ከም ዘሎ ኣብሪሆም። መብዛሕትኡ እቲ ጎስጓስ ናና ምስ ሚኒስትሪ ጥዕና ብምትሕብባር ኢና ነካይዶ። እቲ ጎስጓስ ድማ ኣብ መብዛሕትኤን ንኡሳን ዞባታት ኢና ኣካይድናዮ። እዚ ሕጂ ልዕሊ 16,500 ዝኾኑ ሓረስቶት ከኣ መጀመርታ ደቂ ኣንስትዮ ዝርከብዎ ጎስጓስ ጌርናሎም ማለት እዩ። ብድሕሪኡ ነዚ ሕማም ህላወ ናቱ ወይ ከዓ ዝርግሐ ንምፍላጥ ዳህሳስ ተኻይዱ ነይሩ። ኣብ ኣርባዕተ ንኡሳን ዞባታት ዳህሳስ ኣካይድና። ኣብ ኣፍዓበት፣ ሽዐብ፣ ጊንዳዕን ፎሮን ዳህሳስ ኣካይድና። እዚ ሕጂ እቲ ክታበት እውን በዚ መሰረት ኣብዘን ኣርባዕተ ንኡሳን ዞባታት ከምኡ እውን ምስቲ ምንቅስቓስ ጥሪት ኣብ ግምት ብምእታው ኣብ ንኡስ ዞባ ባጽዕ በዓል እምቤለንን ደጎለን እንኩሉን ከባቢ ሓዲጎን እውን ኣካይድናዮ ማለት እዩ። ሓረስቶት ኣብ ዝሃብዎ ርእይቶ፣ ዓመታዊ ዝካየድ መደብ ክታበት ኣብ ጥዕና ጥሪቶም ልዑል ኣስተዋጽኦ ይርከቦ ከም ዘሎ ብምርግጋጽ፣ ሚኒስትሪ ሕርሻ ንዘካይዶ ዘሎ ጻዕሪ ሞጒሶም። ሃገራዊ ባንክ ደም ኤርትራ ሆስፒታላት ሕጽረት ደም ከየጋጥመን መንእሰያት ዝገብርዎ ዘለዉ ወለንታዊ ኣበርክቶ ዝነኣድ ምዃኑ ገሊጹ። ወኪል ኤሪና ናዝሬት በይን ዘዳለቶ ጸብጻብ ኣርሴማ ኣስመሮም። ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ምስ ኤሪና ኣብ ዝገበሮ ቃለ መሕትት፣ ሃገራዊ ባንክ ደም ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ብዝትካእ ደም ዘይትትካእ ህይወት ንምድሓን ኣብ ዘካይድዎ ዘለዉ ንጥፈታት መንእሰያት መሪሕ ተራ ይጻወቱ ከም ዘለዉ ሓቢሮም። ኣብ 2018 ካብ ዝተለገሰ ደም እቲ 95 ሚእታዊት ብመንእሰያት ሰራሕተኛታት ምንባሩ ዝጠቐሰ ኣቶ መሓሪ፣ እዚ ኣብ 2019 2020 ናብ 99 ሚእታዊት ክብ ምባሉ መርኣያ ናይቲ ኣብ መንእሰያት ዝሰረጸ ንቕሓትን ድልውነቶም ንምድሓን ህይወት ወገናቶምን ከም ዝኾነ ኣብሪሆም። ልግሲ ደም ካብታ ዘላትካ ህይወት ምክፋል እዩ ዝበለ ኣቶ መሓሪ፣ ኣብዚ ናይ መኸተ ሕማም ኮቪድ-19 እዋን ትካላት ጥዕና ዋሕዲ ደም ከየጋጥመን መንእሰያት ብዝለዓለ ይነጥፉ ከም ዘለዉን መጠን ለገስቲ እናሰሰነ ከም ዝመጸን ኣረዲኡ። ቅድሚ ሎሚ ብዝተፈላለየ ምኽንያት ኣብያተ ትምህርቲ እንዳኸድና ኣብ ዞባታት እንዳኸድና ኢና ልግሲ ደም ነካይድ ነርና። መብዛሕትኦም እቶም ንረኽቦም ኣብቲ ናይ ልግሲ ደም ቦታታት ከኣኒ መንእሰያት እዮም፣ ናእሽቱ እዮም። ስለዚ እቲ ካልእ መንእሰይ ኣብ ካልእ ህይወት እዩ ዝኸይድ ነይሩ። ኣብ ግዜ ኮሮና ቫይረስ ግን ኣብ ኣስመራን ከባቢኡን ዝርከብ መንእሰይ ብምሉእ ኣብ ባንክ ደም ተወዲቡ እንዳመጸ ብሓባር ደም ልግስ ስለ ዘሎ፣ እቲ ኣብ ዝሓለፈ ዓመት 95 97 ፐርሰንት ዝነበረ ወለንታዊ ልግሲ ደም ናብ 99.6 ኣሰሲንዎ። ስለዚ ወለንታዊ ልግሲ ደም ነፍሲ ወከፍ ዜጋ ሙሉእ ጥዕና ዘለዎ ኣብ ባንክ ደም እንዳመጸ ደም ለጊሱ ዜጋታቱ ከድሕን፣ ብፍላይ ከኣ መንእሰያት ነዚ ሓላፍነት ተሸኪሞም ናብ ዝለዓለ ደረጃ ንምብጻሕ ግቡኦም ክፍጽሙ፣ ምምሕዳራት ኣብ ዞባ ማእከል ዘለዋ ብደረጃ ምምሕዳራት ልግሲ ደም ጀሚረንኦ ስለ ዘለዋ፣ እዚ ጀሚረንኦ ዘለዋ ልግሲ ደም ብደረጃ ምምሕዳራት ወዲበን ናብ ዝለዓለ ደረጃ ንኸብጽሓ ዝያዳ ሓላፍነተን ምዃኑ ክጉስጉሳሉን ክጽርዓሉን ከኣ በዚ ኣጋጣሚ ጸዋዒተይ የቕርብ ማለት እዩ። ኣባል ሃገራዊ ማሕበር ወለንታውያን ለገስቲ ደም ኤርትራ ኢንጂነር በረኸት ሃብተጽዮን ብግዲኡ፣ ዕላማ ማሕበር ኣብ ትካላት ጥዕና ቀረብ ጥዕንኡ ዝተረጋገጸ ውሑስ ደም ምርግጋጽ ምዃኑ ብምሕባር፣ ኣባላት ዝገብርዎ ኣበርክቶ እናዓበየ ይመጽእ ከም ዘሎ ገሊጹ። ካብ ዝተፈላለያ ቅድሚ ሕጂ ውደባ ጌርናለን ዝነበርና ኣብ ዞባ ማእከል፣ ብፍላይ ኣብ ኣስመራ፣ ካብኣተን መዓልታዊ ካብ 15 ክሳብ 20 ወይ 25 ዝበጽሑ ኣባላት እንዳምጻኻ ናብዚ ባንክ ደም ክልግሱ ይግበር ኣሎ ማለት እዩ። እዚ ኩላትና ከም ንፈልጦ ኩሉ ሰብ ኣኣብ ቤት እዩ ዘሎ ምስዚ ናይ ውሸባ ማለት እዩ። እዚ ኸዓ ዓቢ ብድሆ እዩ ንባንክ ደም ይኹን ንማሕበርና ማሕበር ለገስ ደም ማለት እዩ። ኮይኑ ግን ኣብቲ ማሕበር ጥርናፈ ስለ ዝጸንሐ ማለት ብዓርኪ መሓዛ፣ ብስድራ ቤት፣ ብትካል ብዝተፈላለየ መንገዲ ውደባ ጌርናሎም ዝጸናሕና ሰባት ብመሰረት ኣድራሽኦም እንዳጸዋዕካ ወይ ነቶም ጠርነፍቲ እንዳነገርካ እቲ ናይ ምልጋስ ደም ይካየድ ኣሎ። እዚ ኸኣ ኣዝዩ ጽቡቕ ዝኾነ ስራሕ እዩ ማለት እዩ። ኣባላት ማሕበር ልግሲ ደም እናሰሰኑ ይመጹ ከም ዘለዉ ዝሓበረ ኢንጂነር በረኸት፣ ውዳቤኡ ብምሕያል ንጥፈታቱ ንምድንፋዕ ይሰርሕ ከም ዘሎ ኣረጋጊጹ። ንኣርባዕተ ኣዋርሕ ብሞያ ኣጋር ሓኪም ዝሰልጠኑ 89 ደቂ ኣንስትዮ ዝርከቦም 176 ኣባላት እዚ ማእከል ሚኒስትሪ ምክልኻል ብ11 ለካቲት ኣብ ደቀምሓረ ተመሪቖም። እዞም ኣብ ድግድግታ ደቀምሓረ፣ ማይ ዓይንን ሸኻ ወዲ ብስራትን ዝሰልጠኑ ኣባላት 33 ዙርያ ሃገራዊ ኣገልግሎት ናይ ሰለስተ ኣዋርሕ ክልሰ ሓሳባውን ናይ ሓደ ወርሒ ግብራውን መባእታዊ ትምህርቲ እዮም ቀሲሞም። እቲ ስልጠና ስነ ቅርጺ ኣካላት፣ ተግባራት ኣካላትን ሰብነትን፣ ኣገባብ ኣወሃህባ ቀዳማይ ረድኤት፣ ምጉዕዓዝ ውጽዓት፣ ንመንከስቲ ዕቡድ ከልብን ተመንን ዝግበር ረድኤት፣ ሕማማት ዓይንን ፍወሱን፣ ከምኡውን ኣጠቓቕማ መድሃኒትን ውሽጣዊ ሕማማትን ዘጠቓለለ ምንባሩ ኣብቲ ኣጋጣሚ ተገሊጹ። ሰልጠንቲ ንዘርኣይዎ ድሌትን ተገዳስነትን ኣብ ኣድማዕነት ናይቲ ስልጠና ልዑል ኣስተዋጽኦ ከም ዝገበረ ኣካየድቲ ናይቲ ስልጠና ሓቢሮም። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። መንግስቲ ቻይና ንማዕከን ዜና ቢቢሲ ብምትእትታው ኣብ ውሽጣዊ ጉዳያት ሃገሩ ብምኽሳስ ኣብ ሃገሩ ከይነጥፍ ከም ዝኸልከለ ኣፍሊጡ። ማዕከን ዜና ቢቢሲ ኣብ ውሽጣዊ ጉዳያት ቻይና ምትእትታው ጥራይ ዘይኮነ ክሰግሮ ዘይግብኦ መስመራትን መምርሒታትን ከም ዝጠሓሰ፣ ከምኡውን ኣብ ሓቅነት ዘይተመርኮሰን ብመርትዖ ዘይተደገፈን ሓበሬታ ከም ዝዝርግሕ እዩ መንግስቲ ቻይና ኣፍሊጡ ዘሎ። እዚ ከምዚ ኢሉ እንከሎ፣ መንግስቲ ብሪጣንያ ነቲ ስጉምቲ ዘይቅቡል ክብል ነጺግዎ ኣሎ። እቲ ስጉምቲ ብዝተፈላለየ ጉዳያት ኣብ መንጎ ቻይናን ብሪጣንያን ተፈጢሩ ንዝጸንሐ ዲፕሎማስያዊ ዘይምቅዳው ዘጋድድ ምዃኑ ተንተንቲ ይገልጹ። ብሪጣንያ ኣብ ፈለማ መዓልታት ናይዚ ወርሒ እዚ ንቻይናዊ ማዕከን ዜና ሲጂቲኤን ውዕሉ ድሕሪ ምስራዛ፣ ቻይና ቁጥዓ ክትገልጽ ጸኒሓ እያ። ቁጠባ ብሪጣንያ ብሰንኪ ክስተት ኮሮና ቫይረስ ኣብ 2020 ብኣስታት 10 ሚእታዊት ከም ዘንቆልቆለ ስታስቲካዊ ጸብጻባት እታ ሃገር ሓቢሮም። እቲ ተርእዮ ድሕሪ ካልኣይ ውግእ ዓለም ኣብ ቁጠባ ብሪጣንያ ዝተመዝገበ ዝዓበየ ክሳራ ምዃኑ እቶም ጸብጻባት ይጠቕሱ። ኣብ ቁጠባ ብሪጣንያ ኣገዳሲ ተራ ክጻወታ ዝጸንሓ ዓበይቲ ኩባንያታት ብሰንኪ ለበዳ ኮሮና ቫይረስ ኣብ ደረጃ ጥፈሻ ከም ዝወደቓ እዩ ዝግለጽ። እቲ ኣጋጢሙ ዘሎ ቁጠባዊ ክሳራ ኣብ ቀረባ ዓመታት ክሓዊ ዘሎ ተኽእሎ ጸቢብ ምዃኑ እዮም ክኢላታት እቲ ዓውዲ ዝእምቱ ዘለዉ። ብሪጣንያ ብኮሮና ቫይረስ ብኸቢድ ካብ ዝተሃስያ ሃገራት ሓንቲ ኮይና፣ በቲ ቫይረስ ልዕሊ 115,000 ሰባት ከም ዝሞትዋ ጸብጻባት ይሕብሩ። ብደረጃ ዓለም ብሰንኪ ኮሮና ቫይረስ ልዕሊ 108 ሚልዮን ሰባት ክልከፉ እንከለዉ፣ ኣስታት 2.4 ሚልዮን ድማ ሞይቶም። ሰራዊት ቱርኪ ኣብ ሰሜናዊ ሸነኽ ዒራቕ ኣብ ልዕሊ ዝርከብ ዒላማታት ዕጡቕ ሰልፊ ሰራሕተኛታት ኩርዲስታን ማለት ፒኬኬ ሰፊሕ ስርሒት ከም ዘካየደ ሓቢሩ። በቲ ኣብ ሳልስቲ እዚ ዝተኻየደ ስርሒት ዓሰርተታት ካብቶም ዕጡቓት ከም ተቐትሉን ከቢድ ንዋታዊ ክሳራ ከም ዝወረደን እዩ ሰራዊት ቱርኪ ዝገልጽ ዘሎ። ይኹን እምበር ብዛዕባ እቲ ክሳራታት ብወገንቶም ዕጡቓት ዝተዋህበ ሓበሬታ ዛጊት የለን። ኣብቲ ስርሒት ብውሕዱ ሰለስተ ካብ ኣባላቱ ከም ተቐትሉ ሰራዊት ቱርኪ ትማሊ 11 ለካቲት ኣብ ዘውጽኦ መግለጺ ኣፍሊጡ። እቲ ስርሒት ኣብ ዝተጸንዐ ቦታን ግዜን ክቕጽል ምዃኑ ኣዘዝቲ ሰራዊት ቱርኪ ገሊጾም ኣለዉ። ኣብ መንጎ ሰራዊት ቱርክን ዕጡቓት ሰልፊ ሰራሕተኛታት ኩርዲስታንን ካብ 1984 ብዝካየድ ዘሎ ግጭት ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት ይሕብሩ። ነቲ ግጭት ንምህዳእ ኣብ 2015 ዝተበጽሐ ስምምዕ ምቁራጽ ተኹሲ ነዊሕ ከይጸንሐ ከም ተጣሕሰ ይግለጽ። ኣብ ዲሞክራሲያዊት ሪፐብሊክ ኮንጎ ብዝተመዝገበ ሓድሽ መልከፍቲ ቀዛፊ ሕማም ኢቦላ ክልተ ሰባት ከም ዝሞቱ ሰብ መዚ ጥዕና እታ ሃገር ብ11 ለካቲት ገሊጾም። ውድብ ጥዕና ዓለም ብወገኑ ነዚ ሓድሽ መልከፍቲ ንምቁጽጻር ምስ ሰብ መዚ ጥዕና ኮንጎ ኪንሻሳ ብምትሕብባር ይሰርሕ ከም ዘሎ ገሊጹ። እዚ ሓድሽ ተርእዮ ናብ ለበዳ ከይዓረገ እንከሎ ንምቁጽጻሩ ኣብቲ መልከፍቲ ዝተመዝገበሉ ዞባ ምብራቓዊ ኪቩ ክታበት ክዕድል ከም ዝጅምር መንግስቲ ዲሞክራሲያዊት ሪፐብሊክ ኮንጎ ኣፍሊጡ ኣሎ። እዚ ሓድሽ መልከፍቲ ዝተኸስተ ሰለስተ ኣዋርሕ ድሕሪ እቲ ንመበል 11 ግዜ ብመልክዕ ለበዳ ዝተራእየ ቀዛፊ ሕማም ጠቕሊሉ ከም ተቐንጠጠ ብወግዒ ምእዋጁ እዩ። በቲ ኣብ ዞባ ኤኳቶር ተኸሲቱ ዝነበረ ለበዳ ልዕሊ 130 ሰባት ከም ተለኽፉ፣ 55 ካብኦም ድማ ከም ዝሞቱ ጸብጻባት ጥዕና ይሕብሩ። ብቐንዱ ኣብ መንካዕ ዝርከብ ቫይረስ ኢቦላ ልዕሊ 50 ሚእታዊት መቕዘፍቲ ከም ዘስዕብ እዩ ዝግለጽ። ህንድን ቻይናን ኣብ ገለ ክፋል ናይቲ ዘሰሓሕበን ዶባት ኣኽራን ሂማልያ ኣኽቲተንኦ ዘለዋ ሰራዊተን ክስሕባ ከም ተሰማምዓ ሚኒስትሪ ምክልኻል ህንዲ ትማሊ 11 ለካቲት ኣፍሊጡ። ሚኒስተር ምክልኻል ህንዲ ራጅናት ሲንግ ንባይቶ ሃገሩ ኣብ ዝሃቦ መግለጺ፣ ክልቲኤን ሃገራት ብመንገዲ ላዕለዎት ሰብ መዚ ምክልኻል ብዘካየድኦ ንኣዋርሕ ዝቐጸለ ዝርርብ ኣብቲ ምርድዳእ ከም ዝበጽሓ ብምጥቃስ፣ ኣብ ወሰናስን ናይቲ ኣብ ምዕራባዊ ሸነኽ ኣኽራን ሂማልያ ዝርከብ ቀላይ ፓንጎንግ ኣኽቲተንኦ ዝርከባ ሰራዊተን ክስሕባ ምዃነን ገሊጹ። እቲ ከባቢ ንክልቲኤን ሃገራት ካብ ዘተፋንነን ቀንዲ ክፋል ናይቲ ዘከራኸረን ዶባት ምዃኑ ዝሕብሩ ጸብጻባት፣ ኣብ ህንጸት ድልዱል ዕርድታት ተጸሚደን ምጽንሐን የረድኡ። እቲ ዝተበጽሐ ስምምዕ ዶባዊ ምስሕሓብ ብዲፕሎማስያዊ ዘተ ንምፍትሑ ንዝካየድ ዘሎ ጻዕሪ ደፋኢ ሓይሊ ምዃኑ መንግስታት ክልቲኤን ሃገራት ኣብ ዘውጽእዎ መግለጺ ሓቢሮም ኣለዉ። ኣብ ሚያዝያ 2020 መንግስቲ ህንዲ ብምጥሓስ ዶባት ንቻይና ድሕሪ ምኽሳሱ ዝተበጋገሰ ዶባዊ ምትፍናን ክልቲኤን ሃገራት ኣብ ወርሒ ሰነ ህይወት 20 ኣባላት ሰራዊት ህንዲ ናብ ዝተቐተልሉ ዘይዕጥቃዊ ግጭት ከም ዝዓረገ ይዝከር። ኣብዚ ወቕቲ እዚ ኣብ ኣኽራን ሂማልያ ዘሎ ክቱር ዛሕሊ ዝዓብለሎ ኩነታት ኣየር ክልቲኤን ሃገራት ሰራዊተን ናብቲ ከባቢ ከስፍራ ኣዝዩ ኣሸጋሪ ከም ዝገብሮ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ህንድን ቻይናን ብጉዳይ እቲ ኣስታት 3500 ኪሎ ሜተር ዝዝርጋሕ ብግቡእ ዘይተሓንጸጸ ዶባት ኣብ 1962 ኲናት ገጢመን ምንባረን ይዝከር። ትማሊ 11 ለካቲት ኣብ ክፍለ ሃገር ቴክሳስ ሕቡራት መንግስታት ኣሜሪካ ኣብ ቀንዲ መስመር ጽርግያ ብዘጋጠመ ሓደጋ ምግጫው ልዕሊ 130 ተሽከርከርቲ ብውሕዱ ሽዱሽተ ሰባት ከም ዝሞቱ ንሰብ መዚ ፖሊስ ትራፊክ ብምጥቃስ ማዕከናት ዜና ኣቃሊሐን። በቲ በረድ ዝዓብለሎ ኩነታት ኣየር ዝጠንቆ ምንሽርታት መካይን ዘስዓቦ ሓደጋ ብኸቢድ ዝተሃስዩ ዝርከቦም ዓሰርተታት ከም ዝቖሰሉ ዝገለጹ ሰብ መዚ ጥዕና ኣሜሪካ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም። ኣብዚ ዝሓለፈ ሳልስቲ ኣብ ሰፊሕ ክፋል ኣሜሪካ ዝተኸስተ በረድን ዝናብን ዝዓብለሎ ኩነታት ኣየር ንመስመራት ጽርግያ ኣዝዩ ሓደገኛ ገይርዎ ከም ዘሎ ዝጠቐሱ ጸብጻባት ፖሊስ ትራፊክ፣ ኣብ ካልእ ከባቢታት እውን ተመሳሳሊ ሓደጋታት ከም ዘጋጠመ ይገልጹ። ኣብ ሓያሎ ክፍላተ ሃገር ኣሜሪካ መጠንቀቕታ በረድ ዝዓብለሎ ሕማቕ ኩነታት ኣየር፣ ኣብ ኬንታኪ ድማ ህጹጽ ናይ እዋን ሓደጋ ድንጋገ ተኣዊጁ ኣሎ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ተዛዚሙ ኣሎ። ምሸት።